ሓሙሽተ ካብ ኣንበሳ ንመሃሮ ነገራት። ኣብ ዓለም እቲ ዝዓበየ ፍርሒ ብናይ ካልኦት ውድቀት ምድሃል እዩ። ኣንበሳ ንጉስ ጫካ ምዃኑ ኩሉ ሰብ ኣይኮነን፣ ኩሉ እንስሳ እዩ እውን ዝፈልጥን ዝኣምንን። ከምኡ ዝኾነሉ ምኽንያት ኣንበሳ እቲ ዝዓበየ ስለ ዝኾነ ኣይኮነን፣ እቲ ዝቐልጠፈ ስለ ዝኾነ እውን ኣይኮነን፣ ዓብዪ ጥቕሚ ስለ ዝረኸበ እውን ኣይኮነን። እንታይ ደኣ ኣብ ልዕሊ ካልኦት እንስሳታት ንኣንበሳ ንጉስ ጫካ ዝገብሮ ኣተሓሳስባኡ ጥራይ እዩ። ኣተሓሳስባ ኣንበሳ እንታይ እዩ ዶ ትብል ኣለኻ? በል ክነግረካ፣ ነዛ ትሕዝቶ ላይክ እንዳሃብካ ብጽሞና ስምዓኒ። ቀዳማይ ትብዓት። ትብዓት ቀንዲ ባህሪ ኣንበሳ እዩ። ኣንበሳ ፈጺሙ ኢዱ እውን ኣይህብን እዩ። ኣንበሳ ወላ ብ10 ጸላእቲ ተኸቢቡ እኳ እንተሃለወ ክሃድም ኢሉ ፍሕትሕት ክብል ዝረኣዮ ሰብ የለን። ምኽንያቱ ኢሉ ኣይፈልጥን። ምናልባት ንስኻ ሕጂ ብጸላኢ ዘይተኸበብካ ክትከውን ትኽእል ኢኻ። ምናልባት ብወጻኢታት ትፍተን ትህሉ ትኸውን። ምናልባት ነቲ ኣብ ከባቢኻ ዘሎ ወላ ሓደ ከም ዘይሰማማዓሉ እትኣምነሉ ነገር ክትቃወሞ የድልየካ ይኸውን። ሓንቲ ክብለካ ዝደሊ ግን ከም ኣንበሳ ነቲ ኣብ ህይወትካ ብሓቂ ትደልዮ ነገራት ንምስዓብ ኣይትፍራሕ። ምናልባት ንዓመታት ዝኣክል ኣብዚ ዕዮ እዚ ጸኒሕካ ትኸውን፣ ወላ ሓንቲ ድማ ኣየስለጥካን። ሸቶታትካ ምህዳን ዓስቢ ዘይረኸብካሉ የድክመካ ይኸውን። እንተቐጺልካ ኣሳልጦ ከም እትረክብ ወላ ሓንቲ ውሕስነት የብልካን ትኸውን። ግን ውሽጥኻ ዝሓስቦ ብትብዓት ስለ ዝፈተንካ ግን ዕግበት ክስምዐካ ትኽእል ኢኻ። ምእንቲ ህይወትካ ቀጻሊ ተቓለስ። ኣድማስ ይኹን ብዘየገድስ፣ ጸገማት ብዘየገድስ፣ ዕንቅፋታት ይሃሉ ሱር ኣይክህልዎምን እዩ። ካልኣይ ብርግጽ። ኣንበሳ ርግጸኛ እዩ፣ ዝደለዮ ነገር ክረኽቦ ምዃኑ ኣሚኑ እዩ ዝወፍር። ብኣተሓሳስባ ኣንበሳ ትነብር እንተትኸውን ህይወትካ ክሳብ ክንደይ ምዓበየ ነይሩ ባዕልኻ ገምቶ። ኣብ ርእስኻ ክትኣምን እንተጀሚርካ ምስ ዘይብተኽ ርእሰ ምእማን ክሳዕ ክንደይ ኢኻ ክትጓዓዝ ከም ትኽእል እንተፈሊጥካ፣ ኣብ ልዕሊ ብቕዓትካ ጥርጣረ እንተዘይህሉ መን ክትከውን ትኽእል? ንዓቕምኻ ትኣምኖ እንተኾይንካ እሞ ልክዕ ከምቲ ንጉዳይ ዝሃድን ኣንበሳ ብዕላማ ኣብ ህይወትካ እትደልዮ ዘበለ ኩሉ ትደልዮ እንተኾይንካ፣ ኣብ ህይወትካ ትደልዮ ውጽኢት ንምርካብ ኣብ ካልኦት ክትከውን ኣይትኽእልን ኢኻ። ንስኻ ጥራይ ኢኻ ሓላፍነት እትስከም። ዋንነት ውሰድ፣ ስጉምቲ ውሰድ። ኣብ ነፍሲ ወከፍ ህሞት ህይወትካ በየናይ መገዲ ክትመላለስ ከም ዘለካ እትፈልጥ ንስኻ ጥራይ ኢኻ። ሳልሳይ ናጽነት። ኣንበሳ ሓራ ስለ ዝኾነ ሓርነት ኣለዎ። ኣንበሳ ንናጽነት ስለ ዝቃለስ ናጽነት ኣለዎ። ተፈጥሮኡ ምእንቲ እቲ ናጽነት ከም ዝመውት እዩ ዝገልጽ። ምናልባት ኣብዛ ምድሪ እዚኣ ካብ ናጽነት ዝበልጽ ዋጋ ዘለዎ ሃብቲ ይህሉ ይኸውን። ክትርድኦ ትኽእል ጉድለት እንተጋጢምካ ጥራይ እዩ። ኣብ ህይወትካ ምእንቲ ናጽነት ክትቃለስ ኣለካ፣ ናይ ርእስኻን ናይ ካልኦትን። ትሓስቦ ናይ ምዝራብ ናጽነት፣ መንነትካ ናይ ምዃን ናጽነት፣ ምስ ኩነታት ተሰማሚዕኻ ናይ ምንባር ናጽነት። ናጽነት ክበሃል ከሎ ንኹሉ ፍትሓዊ ምዃን ማለት እዩ። ካልኦት ሰባት መንነቶም ክኾኑ እናፍቀድካ መንነትካ ናይ ምዃን ናጽነት። ካብዚ ዝበለጸ ዋጋ የለን። ምእንቲ ሓርነትካ ተቓለስ። ራብዓይ ክእለት። ክእለት። ኣንበሳ ኣብ መዓልቲ ዳርጋ 20 ሰዓታት ከም ዝድቅስ እዩ ዝንገር። ግና ፈጺሙ ጾሙ ውዒሉ ኣይፈልጥን እዩ። ይትንስእ፣ ነቲ ዕዮ ድማ ይፍጽሞ። የዕርፍ፣ ኣሳልጦ ይረክብ፣ ናጽነቱ ይረክብ። ኣብ ህይወትካ ካብ ዝኾነ ይኹን ሰብ ንላዕሊ ንዕላማኻ ዝያዳ ዋጋ እንተሂብካዮ፣ ኣብ ውሽጢ ሓጺር ግዜ ዓስቢ ክትረኽበሉ ኢኻ። ጽቡቕ ዓስቢ ድማ ክትረኽበሉ ኢኻ። ኣብዚ ግን ተጠንቀቕ። መብዛሕትኡ ግዜ ንኽንደይ ዝኣክል ግዜ ትሰርሕ ከም ዘለኻ ዘገድስ ኣይኮነን። እዚ ዕዮ እዚ ክሳብ ክንደይ ጽቡቕ ምዃኑ እዩ ዘገድስ። ክንደይ ሰዓት ከም ዝሰራሕካ እውን ዘገድስ ኣይኮነን። ክሳዕ ክንደይ ዋጋ ከም ዝፈጠርካ ጥራይ እዩ ዘገድስ። ንርእስኻ ብቑዕ ማሽን ጌርካ ማዕብላ። ዝከኣለካ ዘበለ ንምግባር ቆራጽነት፣ ሓያል ባህግን ኣለካ። እዚ ኸኣ ንርእስኻ ትብዓትን ኣኽብሮትን ከም ዝህልወካ እዩ ዝገብር። ኣብዚ ግን ክትፈልጠለይ ዝደሊ፣ ካባይ በሊሕ ክትከውን ትኽእል ኢኻ፣ ካባይ ክትብርትዕ ትኽእል ኢኻ፣ ካባይ ንላዕሊ ዕድል ይህልወካ ይኸውን፣ ግና ኸኣ ኣይክትስዕረንን ኢኻ፣ ካብ ዕላማይ ኣይክተርሕቐንን ኢኻ፣ ከተስግለኒ ኣይትኽእልን ኢኻ፣ ኣይክትገዝኣንን ኢኻ፣ ኮቶ እውን ኣይክተጥፍአንን ኢኻ። ምኽንያቱ ናተይ እምነት ንዓይ ዘገድሰኒ እንተኾይኑ ዋጋ ከም ዝኸፍለሉ፣ ብትብዓት ከም ዝደልዮን ይፈልጥ እየ። እንተፈቲኻያ ናብ መቕርብካ ሼር በሎ።